بسم الله الرحمن الرحيم. الحمد لله رب العالمين، والصلاة والسلام على نبينا محمد وعلى آله وصحابته أجمعين. ክቡራት ኣሕዋተይን ኣሓተይን፣ ደጊመ السلام عليكم ورحمة الله وبركاته ይብለኩም ማለት እዩ። ከምቲ ትሕዝቶ ናይ ትምህርትና ጀሚርናዮ ዘለና፣ እቲ ኣገዳሲ ዝኾነ ኩሉ ሰብ ክፈልጦ ዘለዎ፣ ዓቢ ምስ ንእሽተይ፣ ወዲ ተባዕታይ ምስ ጓል ኣንስተይቲ፣ ምሁር ዘይምሁር፣ ኩሉ ኣቃልቦን ኣድህቦን ክገብረሉ ዘለዎ ጉዳይ፣ ጉዳይ ናይ ተውሒድ ምዃኑ ደጋጊምና ንዛረበሉ ኣለና ማለት እዩ። ወኢንሻኣላህ፣ እዚ ጉዳይ እዚ እውን ያዕኒ ሓሓሊፍና ኣብ ዝኾነ ይኹን ድሩስና ኣብ ናይ ጉዳይ ናይ ተውሒድ ከነተኩር ኢና ማለት እዩ። ሎሚ እዚ ተውሒድ እዚ ኣገዳሲ ምዃኑ፣ ዕብየት ናቱ እውን፣ ደረጃ ናቱ እውን ቆላሕታ ክንገብረሉ ከም ዘለና ብዝያዳ ድሕብር ኣላሁ ዓዘ ወጀል ኣብ ቁርኣን ኣንዓም ካብ መበል 151 ጀሚርካ ክሳብ 153 ዘሎ እንተ ደኣ ምልስ ኢልና እንተ ደኣ ርኢና፣ ብጣዕሚ ኣገዳሲ ዝኾነ ወስያታት ኣሎ ማለት እዩ። እዚአን 10 ወሳያ ይበሃላ ማለት እየን። الوصايا العشر ይብልወን ዑለማ ማለት እዩ። እዚኣ قل تعالوا أتل ما حرم ربكم عليكم ألا تشركوا به شيئا ዝብል ትሕዝቶ ክንርኢ ኢና ማለት እዩ። ጠብዓን እዛ ኣያ እዚኣ መጀመርያ ትእዛዝ እዩ ንረሱል ዓለይሂ ሰላቱ ወሰላም ንደቂ ሰባት እዚ ዓይነት እዚ ትምህርቲ ክህብዎም ከም ዘለዉ፣ ያ ነቢየና፣ ያ ረሱለና፣ ያ ሙሐመድ ይብሎም ኣሎ ኣላሁ ስብሓነ ወተዓላ። ከምዚ በሎም ኢኻ፣ قل تعالوا። تعالوا እንታይ ማለት እዩ? ሃለሙ ማለት እዩ። وأقبلوا፣ ናባይ ገጽኩም ግበሩ፣ ናባይ ኣድህቡ ኢኹም። ድዛረቦ ጉዳይ ዓብይ ዝኾነ ነገር ኣሎ። قل تعالوا أتل ما حرم ربكم عليكم። ሓደ ኣገዳሲ ዝኾነ ጉዳይ፣ ረቢ ስብሓነ ወተዓላ ሓራም ዝገበሮ ጉዳይ ኣሎ። ነዚ ጉዳይ እዚ ክገልጸልኩም ንዑ ናባይ ገጽኩም በሎም ኢኻ። أتل ማለት أقصص عليكم وأخبركم፣ ኣነ ክነግረኩም ክሕብረኩም ዝደልዮ ካብ ረቢ ስብሓነ ወተዓላ ዝመጸኒ ዓብዪ ትእዛዝ ስለ ዘሎ፣ ስለዚ ናባይ ግበሩ ኢኹም። ኣነ ዝነግረኩም ما حرم ربكم عليكم፣ ረቢ ስብሓነ ወተዓላ ሓራም ዝገበረልኩም ነገር፣ ክልኩል ዝኾነ ነገር ኣሎ፣ ነዚ ጉዳይ እዚ ከብርሃልኩም ናባይ ግበሩ ኢኹም በሎም ኢኻ ይብል። ጠብዓን ከምቲ ትፈልጥዎ ክቡራት ኣሕዋት፣ ሓራም ማለት መምኑዕ ማለት እዩ፣ ክልኩል ዝኾነ ነገር። ወዑለማእ እውን እንታይ ይብሉ? وهو ما يعاقب فاعله ويثاب تاركه። እንተ ደኣ ሓደ ሰብ ነዚ ሓራም እዚ ፈጺምዎ መቕጻዕቲ ኣለዎ ማለት እዩ። እንተ ደኣ ነዚ ረቢ ስብሓነ ወተዓላ ሓራም ዝገበሮ ረቢ ከልኪልዎ ኢሉ ድማ፣ ካብኡ ድማ እንተ ደኣ ርሒቑ ድማ እንታይ ኣለዎ ማለት እዩ? ኣጅር ኣለዎ ማለት እዩ። ስለዚ እዚ ሓራም ዝኾነ ነገር ክገልጸልኩም፣ ከብርሃልኩም ናባይ ገጽኩም ግበሩ ኢኹም ኢሉ ረቢ ስብሓነ ወተዓላ ንነቢ ዓለይሂ ሰላቱ ወሰላም ነዚ ትእዛዝ እዚ ኣመሓላሊፉሎም ማለት እዩ። እዚ ኣወለን እቶም ህዝቢ ምስ ነቢና ሙሐመድ ዓለይሂ ሰላቱ ወሰላም ዝነበሩ፣ ከምቲ ኣቐዲምና እውን ዝገለጽናዮ፣ ኣብ ሽርኪ ብጣዕሚ፣ ያዕኒ፣ ካብቲ ሽርኪ ምልቓቕ ዝኣበዮም ሰባት ብዙሓት ነይሮም ማለት እዮም። ኣነቢ ዓለይሂ ሰላቱ ወሰላም ተኣዚዞም ኣወለን እንታይ ክብልዎም? اعبدوا الله ولا تعبدوا غيره፣ ንረቢ ስብሓነሁ ወተዓላ ጥራሕ ተገዝኡ ኢኹም፣ ንኻሊእ ኣይተምልኹ ኢኹም ንኽብሉ። ከምኡ ድማ ንሳቶም ድማ ብኢደ ወነንኦም ድማ ረቢ ስብሓነሁ ወተዓላ ሓራም ዘይገበሮ ነገር ድማ حرموا ما رزقهم الله፣ ያዕኒ ሓራም ዝገበርዎ ነገር ነይርዎም። እዚ ጉዳይ እዚ ኣነቢ ዓለይሂ ሰላቱ ወሰላም ከብርሁሎም። ከምኡ ድማ وقتلهم أولادهم፣ ንውላዶም ድማ ይቐትሉ ነይሮም ማለት እዩ። تقربا للأصنام فعلوا ذلك بآرائهم وتسويل الشيطان عليهم። ሸይጣን ኣጋጊዎም፣ ሸይጣን ኣሳሒሕትዎም፣ ዓብዪ ዝኾነ፣ ሕማቕ ዝኾነ፣ ጽያፍ ዝኾነ፣ ሕማቕ ታሪኽ ዝተመዝገበሎም ናይ ህዝቢ ቁረይሽ ነይሩ። ንሱ ድማ ንደቅኻ ምቕታል ማለት እዩ። ነቶም ጣዖት ተቐርብ ክገብሩ ድዮም ወይ ድማ ካብ ርዝቂ ፈሪሖም ድዮም ውላድ ይቐትሉ ነይሮም ማለት እዮም። ብፍላይ ድማ ንደቂ ኣንስትዮ፣ መሰል ደቂ ኣንስትዮ ዓብዪ ግሂሶሞ ዝነበሩ ህዝቢ ናይ ቁረይሽ፣ ነቢና ሙሐመድ ዓለይሂ ሰላቱ ወሰላም ምስ መጹ፣ ከምቲ ፍሉጥ እውን ኩላትና ንፈልጦ፣ መሰል ደቂ ኣንስትዮ ቅድሚ እስልምና ናይ ብሓቂ ተጋሂስሉ ዝነበረ፣ ነዚ ጉዳይ እዚ እውን ሓራም ምዃኑ እዚ ምቕታል እዚ ኣነቢ ዓለይሂ ሰላቱ ወሰላም ንኸብርሁ፣ ንዑ ናባይ ገጽኩም በሎም ኢኻ ኢሉ ረቢ ስብሓነ ወተዓላ ንኸብርሁሎም ኣዚዝዎም ማለት እዩ። ما حرم ረቢ ስብሓን ወተዓላ ሓራም ዝገበረልኩም፣ ምኽንያቱ ክሕርም ክሕልል ዝኽእል ኣላህ ስብሓን ወተዓላ እዩ። እስኻትኩም ግን፣ እስኻትኩም ብኢደ ወነንኩም፣ ብኢደ ወነንትነት ናታትኩም ክትሕርሙ ጀሚርኩም ኣለኹም። ኣነ ድሕርሞ ድማኒ ብናተይ ቃህታ፣ ብናተይ ድሌት እውን ዘይኮነ፣ ብናይ ኣላህ ስብሓን ወተዓላ ትእዛዝ ሓራም ዝኾነ ነገር ከብርሃልኩም ስለ ዝኾንኩ፣ ንዑ ናባይ ገጽኩም ግበሩ ኢኹም በሎም ኢኻ ኢሉ ረቢ ስብሓን ወተዓላ ኣዚዝዎም ማለት እዩ። ጠብዓን እተን ወሳያ እዚኣተን ኣልወሳያ ኣልዓሽር ይበሃላ። ካብተን ወሳያታት እንተ ደኣ ክንርኢ እንተ ደኣ ኮይንና፣ ኣወለን ወሳኩም ኣላ ቱሽሪኩ ብሂ ሸይኣ። መጀመርያ ወስያ እምበኣረይ እቲ ረቢ ስብሓን ወተዓላ ድእዝዘኩም ደሎ ኣላ ቱሽሪኩ ብሂ ሸይኣ፣ ማንም ንእሽተይ ይኹን ዓብዪ ይኹን ምስ ረቢ ስብሓን ወተዓላ ሽርካ ክትገብሩ የብልኩምን። ወሃዛ ናህዩን ዓን ሽርክ ዕሙመን፣ ኩሉ ሽርክ ዘብኡ ካብኡ ክትርሕቁ ኣለኩም። እዚ ቀዳማይ ካብቲ ወሳያ ማለት እዩ። ከምቲ ዝበልናዮ እውን ቀዳማይ ወስያ ክትህቦ ተኾይንካ፣ ቀዳማይ ክትምህር ተኾይንካ፣ ቀዳምነት ኣቃልቦ ክትገብረሉ ዘለካ ተውሒድ ስለ ዝኾነ፣ ካብተን ወሳያ ኣልዓሽር ቀዳመይቲ ተሰሪዓ ኣየነይቲ መጽያ ማለት እዩ? ኣላ ቱሽሪኩ ብሂ ሸይኣ፣ ምስ ረቢ ስብሓን ወተዓላ ሽርካ ከይትገብሩ። ላ ቱሽሪኩ መዓላህ፣ ምስ ረቢ ስብሓን ወተዓላ ሽርካ ኣይትግበሩ ኢኹም። እዚኣ እታ ቀዳመይቲ ወስያ። ካልኣይቲ ድማ ወወሳኩም ኣን ቱሕሲኑ ቢልዋሊደይኒ ኢሕሳና፣ ንወለድኹም ድማ ጽቡቕ ክትገብሩ ኣለኩም። ወላዲ ንውላደይ ክበጽሓለይ ክኣኽለለይ እናበለ ንግሆን ምሸትን ጻዕርን፣ ዘይሕለል ጻዕርን ዘካየደ፣ ነዚ ድማ መሰል ናቱ ግቡእ ናቱ ድማ ሓልውሉ። ወሚን ኣልዓጂብ ኣላህ ስብሓንሁ ወተዓላ ኩላ ግዜ ኣብ ቁርኣን ብዛዕባ ተውሒድ ናቱ፣ ብዛዕባ ሓደውነት ናቱ ክገልጽ እንከሎ፣ ምስኣ ድማ ኩላ ግዜ ኣቋሪኑ እንታይ ይጠቅስ ማለት እዩ? ረቢ ስብሓን ወተዓላ፣ መሰል፣ ሓቂ፣ ግቡእ ናይ ወለዲ ድማ ኣቋሪኑ ይዝክር። ምኽንያቱ እቲ ዝዓበየ ሓቅ ክፍጸመሉ ዘለዎ፣ መሰሉ ክትሕልወሉ ዘለካ፣ ከተኽብሮ ዘለካ ብዝያዳ ወላዲ ስለ ዝኾነ፣ ኣላሁ ዓዘ ወጀል ዳኢመን የቅሪኑ መዓ ሓቂ፣ ምስታ ናቱ ሓቂ ረቢ ስብሓን ወተዓላ ኣብ ቁርኣን ልከሪም እንተ ደኣ ተመላሊስና፣ እንተ ደኣ ተደቡር ጌርናሉ፣ ብሓንሳብ ይዝክሮ ማለት እዩ። ስለዚ ሽርካ ኣይትግበሩ ምስ በለ፣ እቲ ዓብዪ ነገር ዝኾነ፣ ሓራም ዝኾነ ነገር ምስ ጠቐሰ ረቡና ዓዘ ወጀል፣ ብድሕሪኡ ድማ ወወሳኩም ኣን ቱሕሲኑ ቢልዋሊደይኒ ኢሕሳና ብቢርሂማ ወሕፍዝሂማ ወስያነትሂማ ወጣዓትሂማ ፊ ገይሪ ማዕስየትላህ። ንወለድኻ ክትምእዘዝ፣ ክትሕልዎም፣ ንዕኦም ዘድሊ ነገር ክትቅርበሎም፣ ሕራይ ኢልካ ክትእዘዞም፣ ኣብ ኩሉ ነገር እንትርፊ ኣብ ሓንቲ ጥራሕ ኢኻ ክትእዘዝ ዘይብልካ ማለት እዩ። እንተ ደኣ ብማዕስያ ኣዚዞምኻ፣ ብረቡስን ረሱልን ሰለላሁ ዐለይሂ ወሰለምን ዝኸልከልዎ እንተ ደኣ ኣዚዞምኻ፣ ኣብዚኣ ኢኻ ጠጠው ትብል ማለት እዩ። ኣብ ካሊእ ግን ሕራይ ኢልካ ንወለድኻ ንኽትእዘዝ ድማ ካብተን ወሳያ ድማ ኣላሁ ዐዘ ወጀል ካልኣይቲ ኣቐሚጥዋ ማለት እዩ። ሳልሳይ ድማ ወወሳኩም ኣላ ተቅትሉ ኣውላደኩም ሚን ኢምላቅ፣ ያዕኒ ላ ተኢዱ በናተኩም ወላ ተቅትሉ ኣብናኣኩም። ደቂ ኣንስትዮ ወሊድኩም፣ ደቂ ኣንስትዮ ብምውላድኩም፣ ያዕኒ ኣብ ህዝቢ ቁረይሽ እንታይ ነይሩ? ጓል ኣንስተይቲ እንተ ደኣ፣ ሰበይቱ እንተ ደኣ ጓል ሓሪሳ ማለት እዩ፣ ናይ ብሓቂ ይጭነቑ ነይሮም ማለት እዮም። በል ይቐብርዋ ነይሮም ምስ ህይወታ እንከላ። ስለዚ እዚ ጉዳይ እዚ ዓብዪ ኣጸያፊ ዝኾነ ሕማቕ ብዕሉግ ዝኾነ ተግባር እዚ ዝፍጽምዎ ዝነበሩ፣ እዚ ድማ ካብዚ ጉዳይ እዚ ድማ ረሓቑ ኢሉ ረቢ ስብሓነሁ ወተዓላ ድማ ከልኪልዎም ማለት እዩ። እንተ ደኣ ካብ ርዝቂ ትፈርሑ ኮይንኩም ንዓኹምን ንውላድኩምን ርዝቂ ዝህብ ኣላህ ስብሓነሁ ወተዓላ እዩ። ስለዚ እዚ ዓብዪ ዝኾነ ገበን ድማ እዚ ካብዚ ረሓቑ ኢኹም። ወወሳኩም ኣላ ተቅትሉ ኣውላደኩም። ከምኡ ድማ ብራብዓይ ደረጃ ድማ እንታይ ወስያ ሂቡ? ወወሳኩም ኣላ ተቅረቡ ልፈዋሕሽ ማ ظهረ ሚንሃ ወማ በጠን፣ ኣይ ልመዓሲ ኣዛሂራ ወልኸፍያ። ካብ መዓሲ ድማ፣ ካብ እከይ ግብርታት ድማ፣ ካብ ረቢ ስብሓን ወተዓላ ዝጸልኦ ድማ፣ ግዳማዊ ይኹን ግልጺ ዝኾነ ነገር ይኹን፣ ሕቡእ ይኹን ምስጢራዊ ይኹን፣ ካብዚ ድማ ክትርሕቁ ኣለኩም። ምኽንያቱ ረቢ ስብሓን ወተዓላ ግዳማዊ ይኹን ሕቡእ ይኹን ካብኡ ዝሕብኦ ነገር የለን። ስለዚ ወወሳኩም፣ ካብተን ወስያታት ማለት እዩ፣ ኣላ ተቅረቡ ልፈዋሕሽ፣ ኣብ ፋሕሻ ከይትቐርቡ ማለት እዩ፣ ግልጺ ይኹን ሕቡእ ይኹን ማለት እዩ። ከምኡ ድማ ብሓምሻይ ደረጃ ድማ ወወሳኩም ኣላ ተቅትሉ ነፍሰ ለቲ ሓረመ ላሁ ቀትለሃ፣ ብኢደ ወነንካ ማንም ሰብ ክትቀትል የብልካን። እንተ ደኣ ሰብ ቀቲሉ ብግቡኡ ኣብ ፍርዱ ቀሪቡ ናቱ ግቡኡ ደኣ ይወስድ እምበሪ ባዕልኻ ክትቀትል ኣይግብኣካን እዩ። ኣብ ህዝብታት ዝነበረ ቅድሚ እስልምና እታ ሓንቲ ቀቢላ ሓያል ዝኾነት ነታ ሓንቲ ቀቢላ ከይዳ ትጎብጣን ይቀታተሉን ነይሮም ማለት እዮም። እዚ ጉዳይ እዚ ሓራም ምዃኑ ክልኩል ምዃኑ ድማ ረቡና ስብሓን ወተዓላ ድማ ካብተን ወሳያ መበል ሓምሸይቲ ድማ እንታይ ሰሪዑ ማለት እዩ? ነፍሲ ክትቅተል የብላን ብዘይ ግቡእ። ወወሳኩም ኣላ ተቅረቡ ማል ልየቲም፣ ከምኡ ድማ ማል ናይ የቲም፣ ገንዘብ ናይ የቲም ድማ ክትቀርቡሉ የብልኩምን። ላ ተቅረቡ እኳ ከተልዕል እውን ደይኮነስኒ ኣብኡ ገጽካ እውን ክትቀርብ የብልካን። እዚ ኣቦኡ ሞይትዎ ደሎ የቲም ዝበሃል ኣጢፍሉ ለዚ ማተ ኣቡሁ፣ ኣቦኡ ድሰኣነ፣ ደኺሙ ሕጂ ኣላይ ዘይብሉ ተሪፉ ዘሎ እሞ ቁሩብ እዘን ቆራሩብ ዝኾና ኣቦኡ ስድርኡ ገዲፎምሉ ዘለዉ ናብኡ ገጽኩም ከይትቐርቡ። በል እንታይ ከም ክትገብሩ ዘለኩም ክትሕልውሉን ክሳብ ስነል ብሉቕ ዝበጽሕ ክሳብ ዓቕሚ ኣዳም ነፍሱስ ካብ ዝፈልጥ ክትሕልውዎ እዩ ዘለኩም እምበር ማል ናይ የቲም ክትቀርቡ የብልኩምን ኢሉ ድማ ነዚ ጉዳይ እዚ እውን ረቡና ዓዘ ወጀል ከልኪልዎ ማለት እዩ። እዚ ብሻድሻይ ደረጃ ክኸውን ከሎ ብሻውዓይ ደረጃ ድማ ኣላሁ ዓዘ ወጀል እንታይ ኢሉ? ወኣውፉ ልከይለ ወልሚዛነ ቢልቅስጥ ላ ኑከልፉ ነፍሰን ኢላ ውስዓሃ። ከምኡ ድማ ስፍሪ ክትሰፍሩ ከለኹም ክትገዝኡ ከለኹም ኣጸቢቕኩም ሰፊርኩም ትገዝኡ፣ ክትህቡ ከለኹም ድማ ኣጓዲልኩም ኣባኺስኩም ድማ ትህቡ። እዚ ኣይፍቀድን እዩ። እንታይ ደኣ ዓድል ክህልወኩም ኣለዎ ማለት እዩ። ወኣውፉ ልከይለ ወልሚዛነ ቢልቅስጥ፣ ብትኽክል ክትመዝኑ ኣለኩም ማለት እዩ። ኣይ ኣቂሙ ልዓድል ፊ ልኣኽዝ ወልዓጣእ፣ ክትወስድ ከለኻ ይኹን ክትህብ ከለኻ ይኹን ብልክዕ ክትከይድ ኣለካ ማለት እዩ። ሳሚነን መበል ሻምናይ ድማ ካብቲ ወስያታት ማለት እዩ። ወኢዛ ቁልቱም ፈዕድሉ ወለው ካነ ዛ ቁርባ። ኣላሁ ኣክበር፣ ዓድል፣ እዚ እቲ ፍትሒ ማለት እዩ። ወላ እኮ መቕረባኻ ይኹን ንምስክርነት ዲኻ ተጸዊዕካ፣ ኣብ ዝኾነ ይኹን ዲ ቃልካ ክትህብ ከለኻ፣ ወኢዛ ቁልቱም ፈዕድሉ፣ ዓድል ክህልወካ ኣለዎ ማለት እዩ። ዓለ ልቀሪብ ወልበዒድ፣ መቕረባኻ ይኹን ርሑቕ ይኹን ኩላ ግዜ ፍትሒ ክህልው ኣለዎ። እንተ ደኣ ንቤተሰበይ ኢልካ ኣብ ዝኾነ ቦታ ሃልዩካ ናይ ቤተሰብካ ተሻላሽል እንተ ደኣ ኮንካ፣ ቤተሰብካ ዘይኮኑ ወይ ኣፍልጦ ዘይብልካ ድማ ንዓቶም ድማ ንመሰሎም ክትግህስ እዚ ክልኩል እዩ ማለት እዩ። መሰል ደቂ ሰባት ክትሕልው ኣለካ፣ ንኩላቶም ሰዋሲ ጌርካ ክትሪኦም ኣለካ ብሓደ ዓይነት። ኣብ ውላድካ እንተመጻኻ ድማ ብሓደ ዓይኒ ብሓደ ፍትሒ ድማ ክትሪኦም ኣለካ። እዚ ከምዚ ስለ ዝኾነ፣ እዚ ንፉዕ ስለ ዝኾነ ኢልካ ክትመሚ የብልካ። ንኩላቶም ብሓደ ዓይነት ኣገባብ ክትከይድ ኣለካ። ኣንስቲ ኣለዋኻ ድየን ኣብ ኣንስትኻ ድማ ብሓደ ዓይነት ፍትሒ ክትርኢ ኣለካ። እዚ ዓይነት እዚ ኣካይዳ ክትከዱ ኣለኩም። ወኢዛ ቁልቱም ፈዕድሉ ወለው ካነ ዛ ቁርባ። ታሲዓን ወቢዓህዲ ላሂ ኣውፉ። እቲ ዓህዲ ናይ ረቢ ዝኾነ ድማ ወቢዓህዲ ላሂ ኣውፉ፣ እቲ ረቢ ስብሓን ወተዓላ ደኣዘዞ ነገር ድማ ንዕኡ ድማ እንታይ ክትገብሩ ኣለኩም? ክትፍጽምዎ ኣለኩም። እቲ ወስያ ረቢ ስብሓን ወተዓላ ድእዝዘኩም ዘሎ ኣጢዑሁ። ረቢ ስብሓን ወተዓላ ድእዝዘኩም ነቲ ትእዛዛት ፈጽሙ፣ ነቲ ተኸልከሉ ዝተባሃልኩሞ ካብኡ ክትክልከሉ እዩ ዘለኩም። ወተዕመሉ ብኪታብሂ ወሱነትሂ፣ በቲ ኪታብ ናይ ረብን ብሱና ናይ ረሱልን ጌርኩም ክትከዱ ኣለኩም። እዚ እቲ መምርሒ ናይ ረቢ ማለት እዩ። ካብ ኪታብ ወሱና ፍንትት ክትብል የብልካ፣ ኣብኡ ኣትሪርካ ክትሕዞ እዩ ዘለካ ማለት እዩ። እዚ ምስ በለ መበል 10ይ ወስያ ድማ ረቡና ዓዘ ወጀል እንታይ ኢሉ? ወኣነ ሃዛ ሲራጢ ሙስተቂመን ፈተቢዑህ ወላ ተተቢዑ ሱቡላ ፈተፈረቀ ቢኩም ዓን ሰቢሊህ። መንገዲ ሒዝኩሞ ትኸዱ ድማ እዛ ቀጥ ኢላ ንጀና ተእቱ መንገዲ ንዓ ጥራሕ ሒዝኩም ኪዱ ኢኹም። ወኣነ ሃዛ ሲራጢ ሙስተቂመን ፈተቢዑ፣ ናተይ መንገዲ ቀጥ ዝበለ እዩ፣ ሓላፍ ዘላፍ የብሉን። እወ ጨናፍር ኣሎ፣ መንገዲ ሸያጢን ዝኾነ ማለት እዩ። ወላ ተተቢዑ ሱቡል፣ እዘን ሓላፍ ዘላፍ ኣቋራኒ ዘቋርና መንገድታት ዘለዋ ንዐን ኣይትሓዙ ኢኹም። እታ ቀጥ ኢላ ናብ ጀና ተእቱ መንገዲ ዋድሕ ዝኾነ ናይ ኪታብ ወሱና ረቢ ስብሓን ወተዓላ ገሊጽዎ ዘሎ ኣብኡ ጥራሕ ሕዙ ኢኹም። ወላ ተተቢዑ ሱቡላ ፈተፈረቀ ቢኩም ዓን ሰቢሊህ። ምኽንያቱ እዚ ጨናፍር እዚ ምሓዝ ካብቲ ቁኑዕ መንገዲ ምእላይ እዚ እቲ ቀንዲ ኣበሳን እቲ ቀንዲ ኣበርን ሓታ ንኡማ እስላምያ እውን ናብ ፋሕ ጭንግራሕ ከእትወላ ዝኽእል ማለት እዩ። ስለዚ እዚ ጉዳይ እዚ ንኸይመጽእ ከይትፈላለዩ፣ ልብኹም ሓደ ንክኸውን ንክትሰምሩ እንተ ደኣ ኮይኑ እተቢዑ ሲራጥ ልሙስተቂም፣ እታ ቀጥ ዝበለት መንገዲ ንዓኣ ሕዙ ኢኹም ይብል ኣላሁ ስብሓነሁ ወተዓላ። እዘን ክቡራት ኣሕዋት ካብዚ ጠብዓን ብዙሕ ፈዋኢድ ኢና ክንረክብ ንኽእል። መጀመርያ ኣነ ሽርክ ኣዕዘሙ ልሙሓረማት ወኣነ ተውሒድ ኣውጀቡ ልዋጅባት። ሽርኪ እቲ ቀንዲ ሓራም ምዃኑ ወይ እቲ ዝዓበየ ሓራም ምዃኑ፣ እቲ ተውሒድ ድማ ኣውጀቡ ልዋጅባት ምዃኑ ካብዚ ንርዳእ ማለት እዩ። ከምኡ እውን ዒዘሙ ሓቅ ልዋሊደይን መሰል ናይ